السلام عليكم ورحمة الله وبركاته. نواصل في تعداد في دروس العدد في اللغة العربية. እንሀለ ሕጂ ንቕፅል ኣለና ኣብቲ ናይ ቁፅሪ ከምቲ መፅሓፍ ዝቕፅል ዘሎ። معلمة مهندسة። እንሀለ ኣብዚ ሕጂ الرقم الاسم ኣይነገረናን። ሕጂ ኣብዚ ሕጂ ናምበር ኣይሃበናን፣ ኣብዚ እውን ናምበር ኣይሃበናን። ኣብዚ ግን 30 معلمة، 30 معلمة، 30 معلمة። ኣብዚ ሕጂ معلمة مؤنث እዩ፣ 30። እዚ ሕጂ معلم ተዝኸውን እንታይ ምበልና ነርና? ነዚ 30 ከመይ ጌርና ምፀሓፍናዮ ነርና? ኣይቀየርን እዩ ከም ዘሎ 30 ከምኡ ድማ። لأنه እንታይ ኢልና ሕጂ 30፣ 40፣ 50 ኣይቀየርን እዩ። 30 معلما እንታይ ደኣ ምበልና? معلم ካብ ንብል معلما تمييز፣ 30 معلما። ከምኣ ወዘር 30፣ 40፣ 50 ገለ እዚ مذكر ይኹን مؤنث ይኹን ብዘየገድስ ከም ዘሎ እዩ ዝወርድ። 30፣ 40፣ 50፣ 60፣ 70፣ 80፣ 90፣ ካብ 20 ኣትሒዝና ክሳብ 90። እንተ ደኣ ጀስ 90፣ 80 ገለ ክንብል ኮይና ኣይቕየርን እቲ ሕጊ። 30 ንጓል 30 معلمة፣ 30 معلمة و30 معلما። እቲ ናምበር ኣይቕየርን እዩ፣ مذكر مؤنث ኣይከውንን እዩ። ካብ 20፣ 30፣ 40፣ 50፣ 60፣ 70፣ 80፣ 90። 30 معلما، 30 معلما። ብጀካ እታ 10 እያ ምሽ? 10 እያ እታ 10 እያ ትሰማማዕ ምስ ወይ ትፈላለ። ትፈላለ፣ እሳ ትቕየር እያ። ካብ 10 ንላዕሊ ግን 20፣ 30፣ 40 ክሳዕ 100 ዘሎ ኣይቀየርን። እያ፣ ምስ እዩ ዝኸይድዎ። ኣይዋ። ሕጂ 30 ሂቡና እንሀለ 30 معلما، معلمة። 100 ኸ? 100 እንታይ ሕጊ ናታ? ዘለኒ ኣነ ኣብዚኣ። تفضل። ኣብዚ 30 ዝብል ዘሎ 30 ክንብል ንኽእል? ኣይዋ፣ ፅቡቕቲ ሕቶ። ሕጂ 30፣ 30 እንተኢልና እንታይ ኢና ንውስኽ ዘለና? ዋውን ኑንን። ኣብዚ ኸ 30 እንተኢልና፣ 30 እንተኢልና፣ 30 እንተኢልና ያእን ኑንን። ሕጂ እንታይ እቲ ንምንታይ 30 ንምንታይ 30 ዝኸውን ዘሎ? ቅድሚ ሕጂ እንታይ ኢልና ነርና? ኣብቲ جمع المذكر እንታይ ኢልና ነርና? جمع المذكر، جمع المذكر، جمع المذكر السالم ምስ በልና እንተ ደኣ ቦታ ናይ فاعل ወይ ቦታ ናይ مبتدأ እንተ ደኣ ኮይኑ ዋውን ኑንን እዩ ዝወስድ 30። እዚ ናይ ቦታ፣ ናይቲ ቦታ ናይ جملة ማለት እዩ እምበር እቲ ነምበር 30 ወይ 30 ንብለሉ ምኽንያት እንታይ እዩ? ኣብ ቀዳም ኣብቲ ዘረባ ኣብ ቀዳማይ ዘረባ እንተመፂኡ 30 ኢና ንብል። ሕጂ ኣብዚ ቅድሚኡ ወላ ሓደ ነገር የለን፣ ኣብዚ ዝተፃሓፈ ነገር የለን። ሕጂ 30 ንብል ኣለና፣ ብኡ ጀሚርና ከም مبتدأ ኮይኑ ኣሎ። ኩሉ ሻዕ ኣሎ ክመፅእ ዳሕራይ ፅንሕ ኢልና مرفوعات من الأسماء ዝብልዎ ኣለዉ። مرفوعات من الأسماء ማለት መዓስ እዩ ضمة ዝወስድ? ضمة ዝወስደሉ ሽዱሽተ ሸውዓተ ሕግታት ኣለዎ ወይ ቦታ ኣለዎ። فاعل ክኸውን እንከሎ ሓደ፣ مبتدأ ክኸውን እንከሎ ክልተ፣ ነናቱ ከምዚ ሰሪዕና እዚ فاعل مبتدأ ኩሉ ሻዕ ضمة ወስድ። ضمة እንተዘይወሰደ ኸ ን ضمة ዝውክል ዓይነት ወስድ። ሕጂ جمع المذكر السالم ኩሉ ሻዕ ከም ቦታ ናይ فاعل እዩ ዝመፅእ እንተ ደኣ ኣብ መጀመርያ መፂኡ። That's why 30 ንብል ዘለና። 30 ንብል። መዓስ ኢና 30 ንብል? ሕጂ say for example ከምዚ እንተ ኢለ ሕጂ إني رأيت 30 ክብል እየ ብዚ ሕጂ። 30 ኣይብልን እየ። 30 رجلا። ኣይወ፣ ንምንታይ 30 ኢለ? ንምንታይ 30 ዘይበልኩ? By the way 30 ወይ 30 ምፍቃድ እዩ፣ مذكر مؤنث ኣይኮነን። The same እዩ። 30 ኢልካ مذكر እዩ፣ 30 ኢልካ مذكر እዩ። እቲ ሕጊ ናይ مذكر مؤنث ኣየለን ኣብዚ ሕጂ። እንታይ ደኣ 30 ነይሩ 30 ዝኾነ? ኣይዋ፣ እዚ ቦታ ናይ ቦትኡ ኣብ جملة እንታይ መፅዩ? ሕጂ ንረኣዮ ኣብዚ إني ኣነ رأيت፣ ሕጂ ርእየ ኣነ ማለት። ሕጂ رأى እዚ رأيت እዚ ፍዕል እዩ። رأى ፍዕል እዩ። ت ድማ ፋዕል እዩ። ንምንታይ ኣነ እየ ዝዛረብ ዘለኹ። እዚ ፍዕል ካብ ኮነ፣ እዚ ፍዕል ካብ ኮነ፣ رأى ፍዕል ካብ ኮነ፣ ت ድማ ደሚር ኮይኑ ፋዕል ካብ ኮነ፣ እንታይ እየ ርእየ? 30 ርእየ። ሕጂ ቦታ ናይ መፍዑል ስለ ዝሓዘ፣ ቦታ ናይ መፍዑል ስለ ዝሓዘ እዩ 30 ዝበልኩ። ኣብዚ 30 ዝበልኩ ቦታ ናይ መፍዑል ስለ ዝሓዘ፣ ኣብዚ ድማ 30 ዝበልኩ ቦታ ናይ ሙብተዳእ ስለ ዝሓዘ፣ ቦታ ናይ ሙብተዳእ። ሕጂ እዚ ኣድቫንስ እዩ ክመጽእ እዩ። ንምንታይ ዋውን ኑንን ንምንታይ ያእን ኑንን ዝኸውን ዘሎ ከከም ቦትኡ ማለት እዩ። እምበር እቲ ሙዘከር ድዩ ሙኣነስ ኣይኮነን ዘዛርበና ዘሎ። እዚ ኩሉ ሙዘከር እዩ። 30 30 ሕጊ እየ። ንጓል ንወዲ ዘሴም እዩ። በስ ንምንታይ 30 ኮይኑ፣ ንምንታይ 30 ኮይኑ ከከም ቦትኡ። ሕጂ say for example ሓደ መፂኡ ኣብ መስርዕ ኮፍ፣ ኣብ ላይን ክራሲ ኮፍ፣ ሰብ ኮፍ ኢሉ ዘሎ ኣብ ቦታ ኮፍ ክብል ደልዩ። ሕጂ እቲ ኮፍ ዘብል ሰብ ኖ እዚኣ ቦታኻ እያ፣ እዚኣ ቦታኻ ኣይኮነትን፣ እዚኣ ቦታኻ እያ፣ እዚኣ ቦታኻ ኣይኮነትን እዩ ዝብል። ሙምክን ካለር ህቦ ነቲ ቦታ ኮፍ ዝብለሉ። ሕጂ ቦታ ናይ 30 ኣብ ምንታይ መፅያ ኣላ? ኣብ ምንታይ ወዲቓ ኣላ? ኣብዚ ቦታ ናይ መፍዑል ወፅያ ኣላ። ዝተረኣየ መን እዩ? ኣነ እየ ርእየ። ንመን ርእየ? ን30 ርእየ። ቦታ ናይ መፍዑል መፅያ ኣላ። That's why ያእን ኑንን መፅያ። ኣብዚ ግን ቦታ ናይ ሙብተዳእ ቅድሚኣ ዘረባ ስለ ዘየለ ቦታ ናይ ሙብተዳእ ስለ ዝኾነት ብዋውን ኑንን መፅያ። እዚ ባዕሉ እቲ መፅሓፍ ከእትወና እንከሎ እቲ ሕጊ ሞር ደስ ዝብል ካብ ኣነ ሕጂ ሞር ሸርሕ ኣትየ መንጎ ከይርብሸኩም። በስ ብቦትኡ ዝውስን እዩ እቲ 30 ወይ 30። ግን ሕጂ እቲ ኣዘራርባና ብዛዕባ 30 30 ኣይኮነን፣ ብዛዕባ ሙኣነስ ድዩ ሙዘከር ድዩ ኢና ንዛረብ ዘለና። ካብኡ ከይንወፅእ ሕጂ ሙዓሊማ ሙኣነስ ስለ ዝኾነ ብዘየገድስ 30 ወይ 30 ክንብል ንኽእል። طيب ሕጂ ንቐፅል እንሀለ 100 ኸ ሕጂ እንታይ እዩ ዝህበና ዘሎ? ብዚ ሓፂር እዩ፣ 30 ሂቡና። ዳሕራይ ባዕልና ክንቕፅል። ኣብዚ ሕጂ ቅድሚ 30 20 ኣሎ። 20 ንበል፣ 20፣ 30፣ 40፣ 50፣ 60 وهكذا ክሳብ 90 the same እዩ። 100 ምስ በፃሕና ኸ 100 እንታይ ሕጊ ኣለዋ ኣብለኒ ኣሎ። 100 ኩሉ ሻዕ ከምዚኦም ዝፅሕፍዋ by the way ንሳ ከምዚኣ ክትፀሓፍ ዝግባእ 100 ከምዚኣ 100 ኣብ ገሊኡ ከም ዝፀሓፍ ግን ኣብ ኩሉ ብከምዚ ዝተፃሓፈት ብከምዚ ተወሲዳ 100። ገሊኦም እንታይ ይብልዎ? ማኣ ብልዋ። ማኣ 100 ከምዚኣ እንተፅሒፍካ ሳሕ፣ ከምዚኣ እንተፅሒፍካ ሳሕ 100። እዚ ሕጂ ብከምዚ ንምንታይ ትፀሓፍ? ነዚ ኣለፍ ብከምዚ ተፃሒፋ ብከምዚ ስለ ተወስደት ኻላስ ቅርፃ ብከምዚ ከምዚ ዝፅሕፍዋ ኣለዉ። 100 ኢሎም ዝፅሕፍዋ ኣለዉ። እዚ ድማ ኣብቲ ናይ ስፔል እንተመፂና ሰሒሕ ፅሕፈት ሰሒሕ እዩ። ላኪን እቲ ውሩይ እቲ ብዝኾነ ፅሕፈት ብከምዚ ተፃሒፋ ከምዚ ናይ ሕጂ ኣብ ቁርኣን ምሽ ኣሎ፣ ገሊኡ ኣሎ ቁርኣን ረስም እዩ። ረስም ማለት ከምቲ ሰሓባ ዝፀሓፍዎ ብከምኡ እዩ ዝውሰድ ከም ዘሎ። ላኪን ኣብቲ ኢምላእ ዲክቴሽን ሩልስ ገለ ክትመፅእ እንከለኻ እዚ እዩ እቲ ሳሕ 100 ክኸውን ኣለዎ። ላኪን ብከምዚ ኩሉ ሻዕ ብከምዚ ትፀሓፍ ስለ ዝነበረት ወላ ኣብቲ ቁርኣን ከምዚ ስለ ዝመፀት ብከምዚ ገድፍዋ 100። ሕጂ 100 እዚኣ ኣለፍ ኣይነድምፃን ኢና ዘለና እምበር ናይ ግድን ማኣ ክትኸውን ነይርዋ መዲ ማኣ። ላኪን ብከምዚ ተፃሒፋ ኣብ ቁርኣን ብከምዚ ከይዳ። ኣብቲ ናይ ሕጊ ናይ ሩል እንተ ደኣ ኮይኑ ግን ከምዚኣ ክትኸውን ኣለዋ 100 100። ሕጂ ንኺድ ኣብዚ ናይ ስፔልን ገዲፍና ኣብቲ ናይ ግራመር ናይ ምፍቃድ ክንኣቱ። 100 እንታይ እያ እዚኣ? 100 እንታይ ንርኢ ኣለና? 100 ታእ መርቡጥ ኣለዋ ሙኣነስ እያ። 100 100 ሙኣነስ እያ። ሙዓልማ ኸ ሙኣነስ እያ። ሕጂ 100 ሙዓልማ። ሕጂ 100 እቲ ሕጊ ናይ 100 እንታይ እዩ ዝብለኒ ዘሎ? ኣይቅየርን እዩ እቲ 100። እቲ ታእ መርቡጣ ናይ 100 ኣይትቅየርን እያ። ወዘር ሙዓልማ ኮይኑ ወላ ሙዓልም ኮይኑ ሓደ ሕጊ እዩ ዝወስድ 100። 100 ሕጂ መስጅድ ንብል። መስጅድ ሕጂ ሙዘከር እዩ። 100 መስጅድ ክብል እንተ ደኣ ደልየ እንታይ ክብል እየ? ኻላስ እቲኣ 100 ከም ዘላ ኣይትቅየርን እያ። 100 መስጅድ ክብል እየ። 100 መስጅድ። እቲ ሕጊ እንታይ እዩ ዝብል? تلزم حالة واحدة. ኩሉ ሻዕ ብሓደ ዓይነት እያ ትመፅእ። حالة واحدة ዋን ኣይትቕየርን እያ 100። تلزم حالة واحدة ሓደ ዓይነት ፍንትት ኣይትብልን እያ። ሙዘከር ይኹን ሙኣነስ ይኹን እቲኣ 100 100 እያ። 100 መስጅድ፣ 100 ሙዓሊማ። ኩሉ ሻዕ 100። ከምኣ ድማ 1000 እንተ ደኣ ኣብዚ ሕጂ ኣይበለናን፣ ግን ኣነ እንተ ደኣ ክውስኸልኩም ደሊኹም 1000 ከምታ 100 እያ ድማ። 1000፣ 1000 ሙዘከር፣ 1000 ሙስሓፍ ክብል ይኽእል እየ። 1000 ሙስሓፍ፣ 1000 ሙስሓፍ፣ ወ1000 ሚእዘና። ሚእዘና ሚናረት ማለት እዩ። 1000 ሚእዘና። ሕጂ ረኣዩ እዚ። እዚኣ እታ መርቡጣ ስለ ዘለዋ እቲ ኣልፍ ኣይተቐየረን። ኣብዚ ድማ ሙዘከር ስለ ዝኾነ ከም ዘሎ። 1000 ምስሓፍ፣ 1000 ሙስሓፍን ወይ 1000 ሚእዘናትን። 1000ን 100 ኩሉ ሻዕ حالة واحدة ኣይቕየርን እዩ። 1000 እንተ ኢለ ወይ 100 እንተ ኢለ ኣይቕየርን እዩ። ኩሉ ሻዕ ከም ዘሎ እዩ ዝተርፍ። ብዘየገድስ እዚ ሙዘከር ድዩ እዚ ሙኣነስ ድዩ ክርበሽ የብለይን። ከምኣ ሕጂ ቅድሚ ምሕላፍና ብኣፍ ጥራይ መን ሳመራይዝ ዝገብረለይ? ሓደን ክልተን ሰለስተን ትሽዓተን 10፣ 11ን 12ን፣ 21ን ክሳብ 19፣ 19 ክሳብ ገለ ናይ ሕጊ እንተ ደኣ ተረዲእናዮ ዳዝንት ማተር። ሕጂ ሳመራይዝ ምግባር ኣየድልን እዩ፣ ግን ኣብቲ ፕራክቲስ ክመጽእ እዩ። በስ ፍለጡ ነናቱ ሕጊ ኣለዎ። ኦኬ፣ ሓደን ክልተን ልክዕ ከምቲ ማዕዱድ ኢሉ ማዕዱድ ከምቲ ንፈቕዶ ዘለና ነገር። ወይ ንፈቕዶ ዘለና ማዕዱድ እንታይ ሽሙ ሙኣነስ እንድሕር ኮይኑ ሙኣነስ ይኸውን እቲ ዓደድ። ኣቡ ዓብደላ፣ እቲ ማዕዱድ ያሬት ብትግርኛ ተብርሃልና፣ ለኣኑ እቲ ዝሰምዕ ማዕዱድ እንታይ ኢሉ ኮንፊዝ ከይከውን። ኣይዋ፣ ማዕዱድ ዝፍቀድ ዘሎ ነገራት ማለት እዩ። ኣይዋ። ዓደድ ድማ እቲ ቁፅሪ ማለት እዩ። ኣይዋ። ሕጂ እቲ ዓደድ እወ واحد اثنين ኢልና ንቆፅሮ ዘለና ወይ ድማ ዝኾነ ካብኡ ንቆፅሮ ዘለና ካብ ሓደ ክልተ እንድሕር ኮይኑ ምን ሽሙ ክኸውን ኣሎ ማለት እዩ። ልክዕ ከምቲ ማዕዱድ ዝፍቀድ ዘሎ ነገር ሙኣነስ እንድሕር ኮይኑ ተንስተይቲ ከም ተንስተይቲ ይቕየር ማለት እዩ። ተባዕታይ እንድሕር ኮይኑ ከም ተባዕታይ ይቕየር። እቲ ሓደን ክልተን ንባዕሉ እቲ ዓደድ እቲ እወ። ኣቡ ዓብደላ፣ ሕቶ ኣለኒ። እቲ ዓደድ እቲ ሓደን ክልተን ከመይ ገይሩ እዩ ሙኣነስን ሙዘከርን ዝኸውን ዘሎ ንባዕሉ እቲ ዓደድ? ያሬት ተብርሃልና ነቲ ዝሰምዕ ሰብ። እቲ ዓደድ ሲ ከመይ ገይሩ እዩ ሙኣነስ መዓስ ይኸውን፣ ሙዘከር መዓስ ይኸውን እቲ ዓደድ? እወ፣ እቲ ዓደድ ድማ ነቲ ማዕዱድ እዩ ዝኽተል ማለት እዩ። እቲ ማዕዱድ እቲ ዝፍቀድ ዘሎ ነገር እንድሕር ምን ሽሙ ኮይኑ፣ እንድሕር ሙኣነስ እንድሕር ኮይኑ ናይ ሙኣነስ ወስድ፣ ወይ ሙዘከር እንድሕር ኮይኑ ተባዕታይ ናይ ሙዘከር ወስድ ማለት እዩ። ርሳሕ ወላ ተጋጊ? እወ፣ ጽቡቕ ኣለኻ። ሕጂ ሕቶይ እንታይ እዩ? መዓስ እቲ ማዕዱድ ሙኣነስ ዝኸውን ወይ ሙዘከር ዝኸውን? ከመይ ገይረ እየ ዝፈልጦ እቲ ማዕዱድ? እቲ ማዕዱድ፣ ኦኬ። እቲ ዓደድ ኣይኮን፣ እቲ ማዕዱድ፣ ኦኬ። ብክታሽም ተረዲእካ። ኦኬ፣ እቲ ማዕዱድ ድማ እቲ ዝቁፀር ዘሎ ነገራት ታእ መርቡጣ እንድሕር ሃልታ እታ መጨረሽታ ተንስተይቲ ማለት እዩ፣ ሙኣነስ ማለት እዩ። እንድሕር ዘይብሉ ድማ ምን ሽሙ ማለት እዩ፣ ተባዕታይ ሙዘከር ማለት እዩ። ማሻኣላ። እቲ ዓደድ ከ ከመይ ገይረ ዝፈልጦ ሙኣነስ? ከመይ ገይረ ሙኣነስን ሙዘከርን ክገብሮ ዝኽእል ነቲ ዓደድ? በርዱ እሱን ከምኡ ታእ መርቡጣ ወሲኽካን ኣጉዲልካን ትቕይሮ ትኽእል ማለት እዩ። ብጀካ ቁፅሪ ሓደ። ቁፅሪ ሓደ። ቁፅሪ ሓደ፣ እዋ። ንኣው በለን። ኣሓድ። እሳ ድማ ኣሓድ ንብል፣ ዋሕድ ንብል ንመን ሽሙ ካብ ሓደን ክልተን እንድሕር ኮይኑ። ዋሕድ፣ ኣይዋ። ዋሕድ ወይ ድማ ዋሕድ። ዋሕዳ። ዋሕዳ። ዋሕዳ ሓደ ማለት እዩ። እወ፣ ካብ 11 ንላዕሊ ግን 11፣ 21 ኣሓድ ንብል ወይ ድማ ኣሓድ። ዋሕዳ። ማሻኣላ። ድማ ንጓል ኣንስተይቲ። ኣይዋ። እዚኣን ክንፈልጠን። ዋሕድ፣ ዋሕዳ። ኢሕዳ፣ ኣሓድ። ነዓም። ሕጂ ካብ ሰለስተ ስጋዕ ትሽዓተ ኣንጻር ይወስድ ኢልና ማለት እዩ። ኣይዋ። ስለዚ ኣይሰማማዕን እዩ። ካብ 11 ስጋብ 12 ከዓኒ ይሰማማዕ። ሙኣነስ ተኾይኑ ሙኣነስ፣ ሙዘከር ተኾይኑ ሙዘከር። ኣይዋ። ካብ 13 ስጋብ 19 ድማኒ ኣንጻር። ኣብዚ ሕጂ እንተ ደኣ ኢለ እሙ ነዳ፣ እኒ ሰሚዕቱ 21 ቅሳ። ከምዚ እንተ ደኣ ሂበኪ፣ ሰሚዕቱ፣ ኣነ ሰሚዐ፣ እኒ ሰሚዕቱ 21 ብነምበር ሂበኪ፣ ብፅሕፈት ሃብኒ፣ ከመይ ገይረ ክፅሕፋ? ኩሉ ሻዕ ድማ ቅድሚ እዚኣ ነምበር ምሃብኪ ነዚኣ ማዕዱድ ረኣይ። እዚ ማዕዱድ እንታይ እዩ? ሙዘከር ድዩ ሙኣነስ? ቀዳማይ ነገር ነዚኣ። እዚ እቲ ሕጊ ዝበኪ። እዚ ቅሳ ሕጂ ማዕዱድ እንታይ እዩ ማዕዱድ? ማዕዱድ ሙዘከር እንተኮይኑ ሕጊ ኣለዎ ናቱ እቲ ዝፍቀድ። ሙኣነስ እንተኮይኑ ድማ እቲ ዝፍቀድ ዘሎ ሕጊ ኣለዎ። ሕጂ ረኣይ፣ ቀዳማይ ነገር ሂንት ዝበኪ ዘሎ እዚ እቲ ቅሳ። ቅሳ ሙኣነስ እዩ። ሕጂ ሙኣነስ ካብ ኮነ፣ ቅሳ ሙኣነስ ካብ ኮነ፣ እነለ ሙኣነስ ካብ ኮነ፣ እቲ ሕጊ እንታይ እዩ ዝብለኒ ዘሎ? ናይ ሓደ እንታይ እዩ ዝብል? ሕጊ ናይ ሓደ እንታይ እዩ ዝብል? ይኸይድ ምስኡ ወላ ኣይከይድን? ናይ ሓደ ዋሒዳ። ኣይወ፣ ይኸይድ ዶ? ይሰማማዕ ምስቲ ሙኣነስ ምሽ? ያ፣ ይሰማማዕ። ኣይወ፣ ካብ ይሰማማዕ እንታይ ክብል ኣለኒ? ኣትፈደል። እኒ ሰሚዕቱ። እኒ ሰሚዕቱ። እኒ ሰሚዕቱ ክፅሕፍ እየ ትብለኒ ዘለኺ። እኒ ሰሚዕቱ፣ ትፈደል። ዋላ ተጋገይ፣ ማ ይህምክ። እቲ ጌጋ ፅቡቕ እዩ፣ ባይዘወይ፣ ኣብዚ ከምዚ ዓይነት። ለኣኑ ካብ ሹር ዘይኮንካ መልሲ፣ ተጋጊኻ ትምልሶ መልሲ ሓይሽ። ለኣኑ ሞር የብርህ እቲ ነገር። እኒ ሰሚዕቱ። እኒ ሰሚዕቱ 21። ዋሒዳ፣ ኣብሽሪ። ወላ ተጋገይ። ዋሒዳ። ዋሒዳ። 21። وعشرون. كمل. 21 ቅሳ። ሕጂ ያ እሙ ነዳ፣ ንሕና እንታይ ኢልና? 11ን 12ን፣ ኖ፣ ኖ፣ 11ን ወይ 11 እነለ፣ ወይ 21፣ ወይ 31፣ ወይ 41፣ ወይ 51፣ ወይ 61፣ ወይ 71፣ ወይ 81፣ ወይ 91። ኩሉ ሻዕ ካብ 11 ኣትሒዝና ክሳብ 11፣ 21 ገለ ገለ ክንብል እንከሎና፣ ሰለስተ ዓይነት ሙኣነስ ሙዘከር ኣለና። ዋሕድ እንተ ኢለ፣ ዋሕድ እንታይ እዩ? ሙዘከር ድዩ ሙኣነስ? ሙዘከር። እዚ ሙዘከር እዩ። ሕጂ ሙኣነስ ክገብሮ ንዋሕድ እንታይ ክገብር ኣለኒ? ኢስናን። ኖ፣ ኖ፣ ነቲ ዋሕድ ሲ፣ ዋሕድ ሕጂ ሙዘከር እዩ። ኢሕዳ። ኖ፣ ኖ፣ ዋሕድ ክብል እንተ ደኣ ሙኣነስ ናቱ እንታይ እዩ? እንታይ ክውስኽ ኣለኒ? ታእ መርቡጣ ምሽ? ያ፣ ታእ መርቡጣ። እንታይ ክትኸውን እያ? ዋሒዳ። ዋሒዳ። እዚኣ ሙኣነስ እያ። ኣይወ። ሕጂ እዚ እንታይ ኢና ኢልና? እዚ እንተ ደኣ ሓደ ክልተ ጥራይ እንተ ደኣ ክንብል ኮይንና፣ ዋሕድ ዋሕድ ክንብል ኢና። ምስ 11፣ ምስ 21፣ ምስ 31፣ ምስ 41፣ ምስ 51 ግን እዚ ዋሕድ ዋሕዳ ኣይኮናን ንጥቀም። እንታይ ደኣ ክንጥቀም? ካልእ ዓይነት ኣሎ። Which is ካልእ ዓይነት ከክንዲ ዋሕድ ኢሕዳ። ኣይዋ፣ ከክንዲ ዋሕድ ኢሕዳ ክብል እየ። ኢሕዳ። ከክንዲ ዋሒዳ ኢሕዳ ክብል እየ። ከክንዲ ዋሕድ ድማ ኣሓድ ክብል እየ። ሕጂ እዚኣ ቦታ ናይ ዋሕዳ ኣልግስ እያ። ንምንታይ ኣልግስ እያ ዝብለኪ ዘለኹ? ለኣኑ ምስ 21 መፅያ ኣላ። ምስ 21 እንታይ ክብል ኣለኒ? ካብ ዋሒዳ ካልኣይቲ ምረፂ፣ ካልኣይቲ ሙኣነስ። ኢሕዳ። እንታይ እያ? ኢሕዳ፣ ኣይዋ። እዚኣ ከልግሳ እየ። ኢሕዳ ክብል እየ። ንምንታይ? ምስ 11 ስለ ዝመፅእ። 21 ቅሳ። ሰሒሕ። ሕጂ ኤግዛክት ከላምክ ሰሒሕ። ሕጂ እቲ ኢሕዳ ምስ 11ን ምስ ገለን ትመፅእ እያ። ኢሕዳ ሙኣነስ እያ። ኣሓድ ድማ ከም ዋሕድ ሙዘከር እዩ፣ ግን ምስቲ 11ን ገለን ትመፅእ። ጠይብ። ኡስታዝ፣ ኣነ ሕቶ ኣላትኒ። ቁፅሪ 10 ኸ እንታይ እያ እታ ሕጊ ናታ? ምክንያቱ ኩሉ ያዕኒ ቢልናዮ ተማሂርናዮ፣ ብ10 ግን ኣይተማሃርናዮን። እሳ ዶ ትምልሰለይ ትኽእል? 10 ሕጂ ዓሸራ እንተኢለ፣ ዓሸራ እንተኢለ ብደይ ታእ መርቡጣ እዚ ሙዘከር እዩ። ዓሸራ እንተኢለ ብዘየገድስ ዓሽሩ ክብል ወላ ብደማ ድዩ ዓሽሩ ክብል ወይ ድማ ዓሽራ ከምዚ ብፈትሓ ድዩ? ሕጂ ዓሽራ ክብል እንከለኹ ብፈትሓ፣ ከምዚ ኣዚፍ ላይክ ታእ መርቡጣ ዘሎ ኮይኑ ይስማዕ፣ ግን ምርኣይ ደሩሪ እዩ። 10፣ 10። ፈትሓ እዩ 10 ዘብሎ ዘሎ እምበር ታእ መርቡጥ ኣይኮነን። 10፣ 10 ወይ 10 ብከስራ ክኸውን ይኽእል እዩ። ግን ኩሉ ሻዕ ሙዘከር እዩ፣ ታእ መርቡጣ ካብ ዘየለዎ። 10 እንተ ኢለኸ ብታእ መርቡጣ እንተ መፅያ 10 ወይ 10 ወይ ብደይ ታእ ከየድመፅኩ ድማ 10 እንተ ኢለ፣ እዚ ኩሉ ታእ መርቡጣ ስለ ዘለዎ ሙአነስ እዩ። ሕጂ እቲ ሕጊ እንታይ እዩ? መዓስ እዩ ሙዘከር ዝኸውን፣ which is ብደይ ታእ መርቡጣ ወይ ምስ ታእ መርቡጣ መዓስ እዩ ዝኸውን እቲ ሕጊ እንተ ኢልና፣ እንተ ደኣ ንበይና 10 ንበይና መፅያ ምስቲ ሕጊ ናይ ሰለስተን ትሽዓተን ትኽተል። ትሽዓተ ምስቲ ሕጊ ንበይና እንተኮይና፣ ምስ 11፣ 12 እንተ ደኣ ትመፅእ ኮይና ግን ካልእ ሕጊ ትወስድ። ሕጂ say for example ረኣይቱ 10፣ ብነምበር ክፅሕፋ፣ 10 መሳኪን እንተ ኢለ፣ መሳኪን ከመይ ገይረ ክፅሕፋ እየ እዚኣ 10? ብታእ መርቡጣ ድዩ ዋላ ብመሳኪን ዋላ ብደይ ታእ መርቡጣ? ሙአነስ ድየ ክገብራ ዋላ ሙዘከር እዚኣ 10? ረኣይቱ መሳኪን። ሕጂ መሳኪን ክርኢ ኣለኒ ፈርስት። መሳኪን እንታይ እዩ? ሙአነስ ድዩ ሙዘከር? መሳኪን ፕሉራል ናይ ምስኪን እዩ። ምስኪን ሓደ እዩ። ሙዘከር። እዚ ሙዘከር ካብ ኮነ እቲ ሕጊ እንታይ ዝብለኒ ዘሎ? ናይ ሰለስተን ትሽዓተን እያ ትኽተል። እንታይ ክትኸውን እያ? ረኣይቱ መን በል? 10። ኣይዋ፣ 10 ብታእ መርቡጣ፣ 10 መሳኪን። ሕጂ እቲ ሕጊ እንታይ ዝብለኒ ዘሎ? እንተ ደኣ ንበይና 10 መፅያ ምስ እዚኦም ሰለስተን ትሽዓተን ምስኦም እያ ትኽተል። That's why ሰለስተን ክሳብ 10 ዝብል ዝነበርኩ። ንበይና መፅያ። እንተ ደኣ ምስ 11ን 12ን ክትመፅእ ኮይና ኸ እንታይ ክብል እየ? ሕጂ መሰለን ረኣይቱ ንበል ኣብዚ፣ ወይ ድማ ሰሚዕቱ ንበል። ሰሚዕቱ 11 ቅሳ ወይ ድማ ረኣይቱ 11 ከውከብ። ሕጂ እቲኣ 10 እየ ዝደልያ ዘለኹ። እቲኣ ሓደ ንፈልጣ ኢና ሕጋ። ሕጂ ረኣይቱ መን ይፅሕፈለይ እዚኣ ቀዳመይቲ 11 ቅሳ? ሰሚዕቱ 11 ቅሳ ብነምበር ፅሒፈ ኣለኹ። መን ይፅሕፈለይ ብዓረብ 11? ኢሕዳ። ኢሕዳ፣ ሓደ፣ ኢሕዳ ገይረዮ። ኣይዋ፣ ኢሕዳ። ዓሸረታ። 10፣ 10። ኖ፣ ኖ፣ ፅቡቕ ኣለኻ። ኖ፣ ኖ። እንታይ ኢልና ሕጂ? እንተ ደኣ ምስ 11 ኮይና ኣብዚኣ እቲ ሕጊ ትኽተል። ምስ ኣንፃር ካብ ሰለስተ ትሽዓተ ንበይና ክትመፅእ እንኮላ። ንበይና። ምስ 11 ምስ 12 ገለ ክትመፅእ እንኮላ ግን እንታይ እያ ትኸውን? ምስቲ ማዕዱድ ትሰማማዕ። ኣይዋ፣ ኦኬ፣ ሕጂ ተረዲእኒ። 11 ክብል እየ። ለኣኑ ቅሳ ሙኣነስ እያ። ተረዲእካ ኣቡ ዓብደላ? እንሻላ ዋድሓ ንካልኦት። ተረዲእኒ፣ ተረዲእኒ። ምክንያቱ መዓኑ ታሽሙ ክትኣቱ ነይርዋ። ካብ ሰለስተ ክሳብ 10 ከምኡ እያ ትኽተል ዘላ ከማን። በይና ክትመፅእ እንኮላሲ፣ ካብ ሰለስተ ክሳብ ትሽዓተ ናቶም ሕጊ ስለ ትኽተል ዘላ፣ ንምንታይ በስ ካብ ሰለስተ ክሳብ 10 ዘይበልናዮ? እቲ ምን ሽሙ እንታይ ፍልል እዩ? የብሉን። በስ ኣብዚኣ ኮንፊውዝ ከይንኸውን ኢለ ኣነ ንበይና ፈልየያ። ሕራይ። 10 ሞር ኣብዚ 11 ገለመለ፣ ኦኬ፣ ካብኡ ንላዕሊ ሲ ኮንፊውዝ ከይንኸውን። ኦኬ፣ ኸላስ፣ ማሽ። እምበር ኣቆፃፅራ ምስ ምሽሙ እያ ኩሉ ግዜ፣ ናተን ሕጊ እያ ትኽተል። በይና ክትመፅእ እንኮላ ካብ ሰለስተ ክሳብ ትሽዓተ ክሳብ ምስኦም እያ ትኸይድ። ኣብዚ ግን ምስ 11 ትሰማማዕ እያ ምስ ማዕዱድ። እንሻላ። ኦኬ፣ ኸላስ፣ ሹክረን፣ ባረከላሁ ፊክ።